ዳኒ ወዲ መምህር ምስ ሳዋ ሽኮር ተጋጢሞም። ዳኒ መልሲ ሂቡ። እቲ መንቀሊ ባእሲ ከምዚ ይመስል፣ ያው ብዙሕ ስለ ዝኾነ ጽሒፈ ሒዘዮ። እቲ መንቀሊ ባእሲ ከምዚ ይመስል። ዳኒ ወዲ መምህር ከም ንፈልጦ ተንታኒ ታሪኽ፣ ፖለቲካ፣ ፍልስፍና ከምኡ እውን ህየሳ ብዓብይኡ ዝፍለጠሉ ተባዕ መንእሰይ እዩ። ዳኒ ኩሉ ግዜ ብዘቕርቦ ቪድዮታት ጎይትኦም ኣፈወርቂ ማለት እውን ሳዋ ሽኮር ስለ ዘይሕጎሰሉ ንዳኒ ወዲ መምህርን ሰልጠነን ውፉይን ብሓባር ኣብ ሓንቲ ቪድዮ ብጸርፊ ክጭፍልቖም ፈተነ። ከምዚ ብምባል። ፈልጠኩም እኮ እየ። ሰልጠነ እንሆ ለዚ። ራእይዎ እስከ ነዚ። እንታይ እዩ ታሪኹ? ሕሉፉ እንታይ እዩ ሰልጠነ? ኣፍታ ዝዓበኻላ ዓድን መተዓቢትኻን ምሳይ ስለ ዘለዉ፣ ሰልጠነ ስልጣንካ ክቕንጥጠካ እየ። ምኽንያቱ ድኳን ናይ ኣቦኻ የዕኒኻ ድኸትካ ሰብ ሃገር ከተዕኑ ሕጂ ኣይትፈትን። ካልእ ንፉይ ድብሎ ድሎ፣ እዚ ትርእይዎ ዘለኹም ንፉይ ይበሃል እዚ። ምናልባት እታ ሽም ንዑ ትውክል እያ፣ ንዓና እያ ትውክል፣ እታ ውፉይ ትብል። ኣይተጋገኹን፣ ሕጂ እውን ክንፈ እየ ስቕ ኢልካ ተልካ ተነፈ። ኣነ ኸዓ ክነፍየካ ሚሐ ገይረ ደይኮነሲ በቲ ደቂቕ ክነፍየካ እየ። መን ምዃንካ ድሕሪ ቁሩብ መዓልቲ ንዓኻ እውን ምስቲ ሰልጠነ ክመጻካ እየ። ንሕና ንዑ ኢና ደይ ንፈልጦ። Are you kidding me? ወዲ ድንቁር ይበሃል፣ ደንቆሮ እዩ ኖ። ወዲ መምህር እዮም ድብልዎ። ሕጂ እኳ ጠፊኡ ኣሎ ብገለ። ንሕና ንዑ ኢና ደይ ንፈልጦ። ወዲ ድንቁር ይበሃል፣ ደንቆሮ እዩ ኖ። ካብቲ ሳዋ ሽኮር ዝበሎ ብቐንዲ ቶፒክ ኮይና ዝተመረጸት ቃል መን ኢኹም፣ መን ኢኻ፣ መን ኢኺ ዝዓይነታ WH ኮሽን እያ። መን ኢኹም ከቶም ከምኡ ትብሉ ዘለኹም? እሱ እዩ ኸዓ ነዛ ሕርቐኒ ዘሎ። መን ኢኹም? ፈልጠኩም እኮ እየ። እዛ ቃል እዚኣ ኸዓ ብቐንዱ ዕለታዊ ዝጥቀመላ ዋላ እኳ ተኾነ፣ ዳኒ ወዲ መምህር ግን ንሓንሳብ ንሓዋርን ካብ ኣፍ ጎይትኦም ሳዋ ሽኮር ክኣልያ ወሲኑ። መን ኢኻ ንባዕልኻ ብዝብል ድማ ፈሊምዎ። ሳዋ ሽኮር ብዙሕ ግዜ ዋላ እኳ ንኸሸቕርሮ ኢሉ ሓንሳብ ብወለዱ ሓንሳብ ብመተዓቢቱ ኾነ ሰፈሩ ክመጾ ተፈተነ፣ ዳኒ ወዲ መምህር ግን ነዛ መፈራርሒት እምቢ ኣይሰምዕን እየ ትብል ሸለል እዩ ኣዚዙ ገና ካብ ምጅማሩ። ዳኒ ገና ካብ ምጅማሩ እቲ ቪድዮ ብኸምዚ ሙዚቃ ኣሰንዩ ፈለሞ። ንኽሕሱ ፈረሱ ደግምየ፣ ፈረሱ ደግምየ፣ ንኽሕሱ ስረ ተዓጢቑየ፣ ስረ ተዓጢቑየ፣ ንኽሕሱ ጭራቱ ደጒልየ፣ ጭራቱ ደጒልየ፣ ንኽሕሱ ገዛ ገዛ ኸይድየ፣ ገዛ ገዛ ኸይድየ። ከም ዝመስለኒ ዳኒ ወዲ መምህር ነዛ ደርፊ ከም መእተዊ ጥራሕ ዘይኮነስ ከም ማህረምቲ ሞራል ንሳዋ ሽኮር እዩ ተጠቒሙላ። ቴክኖሎጂያ፣ ቴክኖሎጂያ፣ ቴክኖሎጂያ። ብምቕጻል ዳኒ ህይወት ታሪኽ ጎይትኦም ኣፈወርቂ ሳዋ ሽኮር እዩ ኣቕሪቡ። ልክዕ ከም ኣብ ቀብሪ ስነ ስርዓት ዝቐርብ ሓጺር ህይወት ታሪኽ ዛንታ ወዲ ሰብ። እዚ ማለት ከኣ ካልኣይ መጽፋዕቲ ወይ ማህረምቲ ቦክሲ በልዎ። ጎይትኦም ኣፈወርቂ ካብ ኣቦኡን ኣዲኡን ኣብ ዓዲ ተከሌዛን ተወሊዱ፣ ኣብ ዓዲ ተከሌዛን እዩ ዓብዩ። ኣበይ ኢኻ ዓቢኻ ጎይትኦም ኣፈወርቂ ሳዋ ሽኮር? ኣነ ሕጂ እውን ኣየቋረጸን። ዳኒ ወዲ መምህር ንጎይትኦም ሳዋ ሽኮር ከቢድ ሕልናዊ መጽፋዕቲ ኣዝኒቡሉ። ንስኻ ወዲ ኣስመራ ኣይኮንካን፣ ፋራ ኢኻ ኢልዎ። ኣሕ፣ ዝኹላ ወዲ ኣስመራ ንኽበሃል ስለ ኣስመራ ደርፊ ኣውጺኡስ ወዲ ኣስመራ ኣይኮንካን ክብሎ። ወይኔ በላቸው፣ ወይኔ በላቸው፣ ወይኔ በላቸው፣ ወይኔ በላቸው። መቸስ ምስ ፈላስፋ ዳኒ ወዲ መምህር ኣየሳፍጥካን ድዩ? በዚ ድማ ኣየእኸለን። ንስኻ ኣብ ገጠር ተወሊድካ ስለ ዝዓበኻ፣ በቲ ዝዓበኻሉ ከባቢ ደቂ ኣስመራ ክሓልፉ ከለዉ፣ ስለ ኣስመራ ከውግዑ ከለዉ፣ ፍቕሪ ወዲ ኣስመራ ንምዃን ካብ ዘለካ ባህግን ትምኒትን ዋላ እኳ ኣብ ቤት ትምህርቲ ዝነበሩ መሳቶኻ ፍልይ ዝበለ እዩ ነይሩ። መሳቶኻ ምስ ዓበዩ ፓይለት፣ ዶክተር ኢና ክንኮን ይብሉ ተነበሩ፣ ንስኻ ግን ወዲ ኣስመራ ክኾን እየ ኢልካ ግግም ዝበልካ። ንባህግኻ ክትብል ከም ባላንቺና እንዳተነፋሕካ፣ እናተነፍሐ፣ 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 እናተነፍሐ። ካብ ወለድኻ ሞሊቕካ ኣብ ንእስነትካ ድሕሪ መኪና ንኣስመራ ዝኣተኻ ፋራ ኢኻ በሎ። ኣስመራ ምስ ኣተወ ኣነ ወዲ ኣስመራ ኢሉ እዩ ክዛረብ ጀሚሩ። እቶም ደቂ ኣስመራ ግን ካብ ዓዲ ተከሌዛን ከም ዝመጸ ስለ ዝፈለጡ፣ ኖ ኖ፣ ወዲ ኣስመራ ኣይኮንካን፣ ንስኻ ወዲ ዓዲ ተከሌዛን ኢኻ፣ ፋራ ኢኻ እናበሉ እዮም ከሸማቕቕዎ ጀሚሮም። እዋይ ጸገም። ወዲ መምህር በዚ ኣየቋርጸን። ተወሳኺ ሳዋ ሽኮር ነዛ ደርፊ ኣብ ብዙሓት ደርፊ መቕረብቲ ማለት እውን ፕሮዲሰራት ብቕርሺ ተሰማሚዑ ንብዙሓት ከም ዝሸጠሎም ብፍላጥ ኮነ ብዘይፍላጥ ኣብ ኢንተርቪው ቀሪቡ ተዛሪቡ ነይሩ። ነዚኣ ከም መበገሲ ተጠቒሙ ኸኣ ዳኒ ወዲ መምህር ለቑማጽ ኢኻ በሎ። ጎይትኦም ወዲ ኣስመራ ንምዃን ኣብ ዝኸዶ መንገዲ ግን ዝተማህሮ ነገር ኣሎ። ንሱ ኸኣ ልቑምጽና እዩ። ሳዋ ሽኮር ግን ዋ እንታይ እሞ ዘይገበርኩ ደቀይ ከዕብየሉ ስለ ዝደለኹ እየ ዝብል መልሲ ሂቡ። እዚ ትሸጠሉ ደርፊ እንድያ እሞ ኩልኩም ዶ ይሸጥዋ? ዋ ከመይ ጌርካ ውዕል እኮ ምስ ሓደ እዩ ገለመለ። እሞ ኣነ ድብላዕ የብለይን ቆልዐይ ከዕቢ ንኩልኩም ተቐቢለኩም ክሰሱኒ እንዶ ንዕናይ እንታይ ደገብሩኒ እዮም ክኣስሩኒ ጥራሕ እዮም እኮ ድኽእሉ። ዳኒ ቀሊል ሰብ ኣይኮነን። መጽፋዕቲ ሞራል ቀጺሉ ኸደ። ዋላ እኳ ምስ ፖለቲካ ህግደፍ ተተሓሓዘ ንስኻ ንሓሶት እኳ ትበቅዕ ኣይኮንካን ኢኻ ክብሎ ተሰምዐ። ህግደፍ ነዚኦም ከም ካድራት ተዋፍሮ ምህላዋ ኸኣ ዋላ ብናይ ህግደፍ ስታንዳርድ እዩ ኣዝዩ ሕማቕ። ምኽንያቱ ካብዚ ንላዕሊ ክውረድ ኣይከኣልን እዩ። ወዲ ኣስመራ ከም ዘይኮነ ግን ነጊረኩም እየ ሓቀይ። ሓደ ሳክት ፋራ እዩ፣ ወዲ ኣስመራ ኣይኮነን። እዛ ንእስቲ ቶፒክ እንትንሰግራ ጎይትኦም ወይ ድማ ሳዋ ሽኮር ኣብ ዝሓለፈ ኲናት ትግራይ ናይ ነብስሄር ተጋዳላይ ብርሃነ ጋኖ ንገርኒ እንዶ ሓለፋይ ትብል ሪቮሉሽናሪ ሙዚክ TPLF ከም መጥቀሚ ፕሮፓጋንዳ ብድዐ ብዝተመልኣ መንገዲ ናብ ህዝቢ ኣቕሪቡ እዩ። ንገርኒ እንዶ ሓለፋይ። ንገርኒ ባ ሓለፋይ። እዛ ደርፊ ብዙሕ ሰብ ዋላ እኳ ተቖጥዐት፣ ግን ግዜ ተቐያራይ ምስቲ ምዃኑ ሓደ ሰብ ብድፍረት ሕቶ ኣቕሪቡሉ እዩ። ብወገን ነባሪ ኤርትራ። ጽባሕ ሳዋ ምናልባት ምስ ትግራይ ዘይኮነስ ምስ ህዝቢ ትግራይ ዕርቂ እንተጌርና፣ መትከላዊ ምዃንካ እናፈለጥኩ እየ። ጽባሕሲ እንታይ ትሓስብ? ንገርኒ እንዶ ሓለፋይ ኢልካ ነቲ ናቶም ካብ ሸመትካዮ፣ ጽባሕ ከኒ ሰሚዐኪ ኣለኹ ሓለፋይ ዲኻ ክትብላ ማለት እንታይ ኢኻ ክትብላሲ? ጎይትኦም ግን ኣይግድሾን እዩ። ዋ ተተቐይሩ ደኣ ካብ ንገርኒ እንዶ ሓለፋይ ናብ ኣጆኻ ኣብሻ ይቕይራ ኢሉ ክቐይዕ ዝፈተነ። ከምታ ዝበላ ተተቐይሩ እቲ ፖለቲካ ንኻቕየር። ክረግጸኪ ኣብሻይ ትብል ዝነበርኩ ኣጆኻ ኣብሻይ ይብላ እንታይ ደኣ እሞ። ናይ ብሓቂ ፋራ፣ ኩንታል ፋራ። ብዝኾነ ናብ ኣርእስትና እንትንምለስ ዳኒ ወዲ መምህር ንጎይትኦም ፋራ ከም ዝኾነን ግዜ እንትቕየር ኩሉ ኤርትራዊ ናብ ዓዱ ምስ ተመለሰ ንጎይትኦም ሳዋ ሽኮር ካብ ኣስመራ ከም ዝጥርዞ እዩ ኣሐንድዩ ነጊርዎ። እዋይ ክልተ ሞት። ኩሎም እቶም ብረብሓ ዓዊሮም ኣንጻር ህዝቢ ዝሰርሑ ዘለዉ እውን ናብ ሕጊ ክቐርቡ እዮም። ንዓኻ ግን ጎይትኦም ካብ ኣስመራ ኢና ክንጥርዘካ፣ ምኽንያቱ ወዲ ኣስመራ ኣይኮንካን። ንስኻ ሓደ ፋራ ወዲ ዓዲ ተከሌዛን ኢኻ። ስለዚ ዓድና ምስ ኣተና እታ በዓል ኣኽሊሉ ተስፋጽዮን ዝሃቡኻ ናይ ወዲ ኣስመራ ላይሰንስ ተሓዲግካ ንዓድኻ ክትምለስ ኢኻ፣ ምኽንያቱ ንስኻ ወዲ ኣስመራ ኣይኮንካን። እዋይ ክልተ ሞት። ብዝኾነ ክቡራትን ክቡራን ተኸታተልተይ፣ እዛ ጉዳይ ሙሉእ ትሕዝቶኣ ኣብ ሳዋ ሽኮር ዩቱብ ቻነልን ከምኡ እውን ኣብ ናይ ዳኒ ወዲ መምህር ማህደር ፕሮዳክሽን ዩቱብ ቻነል ከይድኩም ክትረኽብዋ ትኽእሉ ኢኹም። ኢንጆይ ግበርዋ። መደበይ ተፈቲኹሞ ከዓ ላይክ፣ ሳብስክራይብ ኤንድ ሼር ግበሩለይ። ኣብ ቀጻሊ ተወሳኺ እንትርከብ ክምለስ እየ። ክሳብ ሽዑ በብዘለኹሞ ሰናይ ጻንሒት ይኹነልኩም። ባይ።